ዕዙዝ ሰላምታና ተቐበሉ። ናይዛ ዩቲዩብ ቻናል ተዓዘብትና ከመይ ትጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። እንዝርግሖም ናይ ሰዓታት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብተኸታታሊ መግለጽታት ንኤርትራ ደገፍ ክትገልጽ ጸንሐት ግብጺ ሎሚ ዕለት ፕሬዚዳንት ኤርትራ ኢሳያስ ኣፈወርቂ ኣብ ዝተረኸብሉ ዓብዪ ስነ ስርዓት መመረቕታ ኣካይዳ ኣላ። ኣብዚ ዓብዪ ስነ ስርዓት መመረቕታ ሙዚየም ንምስታፍ ኣብ ሓበራዊ ጉዳይ ክልቲኤን ሃገራት ንምይይጥ ቅድሚ መዓልታት ናብ ካይሮ ዝኣተዉ ፕሬዚዳንት ኤርትራ ኢሳያስ ኣፈወርቂ ሎሚ ዕለት ኣብቲ መመረቕታ ሙዚየም ተሳቲፎም ኣለዉ። ግብጺ ብዓይነቱ ፍሉይ ዝተባህለሉ ሃገራዊ ሙዚየም ሎሚ ዕለት ብወግዓዊ መሪቓ ኣላ። ኣብ ርእሰ ከተማ ግብጺ ካይሮ ኣብ ጥቓ ፒራሚድ ዝተሃነጸ ዓብዪ ሃገራዊ ሙዚየም ግብጺ ስልጣነ ጥንታዊት ግብጺ ዘንጸባርቕ ልዕሊ 50,000 ስራሕቲ ስነ ጥበብ ዝሓዘ እዩ ተባሂሉ። እዚ ሙዚየም ኢንዳስትሪ ቱሪዝም ግብጺ ከስፋሕፍሖ እዩ ተባሂሉ። ቤት ጽሕፈት ፕሬዚዳንት ኣልሲሲ ኣብ ዘውጽእዎ መግለጺ፣ ምምራቕ እዚ ሙዚየም ኣብ ታሪኽ ባህልን ስልጣነን ደቂ ሰባት ፍሉይ ፍጻመ እዩ ኢሉ። ብኣቆጻጽራ ኣውሮፓውያን ኣብ 2014 ናብ ስልጣን ዝመጹ ፕሬዚዳንት ዓብዱልፈታሕ ኣልሲሲ ካብ ዝሃነጽዎ ዓበይቲ ፕሮጀክታት እዚ ሓደ እዩ ተባሂሉ። እቲ ስነ ስርዓት ምረቓ ብጽኑዕ ጸጥታዊ ሓለዋን ዝተኻየደ ክኸውን እንከሎ፣ ሎሚ ዕለት ኣብ ግብጺ ሃገራዊ በዓል ኮይኑ ክውዕል ተገይሩ ኣሎ። ኣብቲ ስነ ስርዓት መመረቕታ ፕሬዚዳንት ኤርትራ ኢሳያስ ኣፈወርቂ ሓዊሱ ብዙሓት መራሕቲ ሃገራትን ተረኺቦም ኣለዉ። ኣቐዲሙ ንግብጺ ብተደጋጋሚ ዝበጽሑ ፕሬዚዳንት ኢሳያስ ኣፈወርቂ፣ እዚ ሕጂ ጉዕዞኦም ብዕድመ ፕሬዚዳንት ኣልሲሲ ዝተኻየደ ኮይኑ፣ ንሓሙሽተ መዓልታት ዝጸንሐ ከም ዝኾነ ተገሊጹ ኣሎ። ምስ ኢትዮጵያ ኣብ ጉዳይ ዓብዪ ግድብ ህዳሴን ምኽንያት ንዓመታት ኣብ ዝጸንሐ ውጥረት እትርከብ ግብጺ፣ ንሶማል ሓዊሱ ንዝሓለፉ ዓመታት ምስ ኤርትራ ሓበራዊ ግንባር ምፍጣራ ዝዝከር እዩ። ድሕሪ እቲ ኢትዮጵያ ዝሓዘቶ ድሌት ናይ ባሕሪ በሪ ካብ ኢትዮጵያ ስግኣትን ዝተሰምዐ ኤርትራ ካብ ፕሬዚዳንት ኣልሲሲ ደገፍ ከም ዝረኸቡ ቃል ተኣትዩሎም ነይሩ። ኣብዚ ሕጂ ጉዕዞ እውን እቶም ፕሬዚዳንት ነዚ ደጊሞም ከም ዘረጋግጹሎም ዝወጸ መግለጺ ኣመልኪቱ ኣሎ። ክልቲኦም መራሕቲ ብተወሳኺ ኣብ ውግእ እትርከብ ሱዳንን ኣብ ጉዳይ ሶማልን ተዘራሪቦም ኣለዉ። ኣህጉራዊ ሕጊ ብፍላይ ድማ ናጽነት፣ ሉዓላውነት ግዝኣትን ሓድነት ሃገራትን እቲ ዞባ ክኽበር ኣብ ምይይጦም ኣተኲሮም ከም ዝሃብሉ ኣቐዲሙ ተገሊጹ ነይሩ። ክልቲኦም መራሕቲ ኣብ ካይሮ ዝተራኸብሉ ድሕሪ እቲ ንክልተ ዓመታት ዝኣክል ኣብ ውሽጢ ውግእ እትርከብ ሱዳንን ቀንዲ ተጻራሪ ዝኾነት ብኤርትራን ግብጽን ዝድገፍ ሰራዊት ሱዳንን ኣብ ዳርፉር ከቢድ ዝተባህለ ስዕረትን ድሕሪ ምቕባሉ እዩ። ግብጺ ንኤርትራን ሶማልን ዝሓለፈ ዓመታት ጥቅምቲ ሓበራዊ ግንባር ዝመስረታ፣ ኢትዮጵያ ምስ ሶማሊላንድ ናይ ምርዳእ ስምምዕ ድሕሪ ምፍራማ እዩ። መንግስታት ኢትዮጵያን ኤርትራን ድሌት ባሕሪ በሪ ኢትዮጵያ ስዒቡ ናብ ዝኸረረ ኩነታት ኣትዮም ውግእ ከይለዓል ኣብ ዝስግአሉ እዋን እዩ ኢሳያስ ናብ ካይሮ ዝኸደ። ኢትዮጵያ ኣብ ምምሕዳር ቀይሕ ባሕሪ ክትኣቱ ወይ ክትሳተፍ መሰል የብላን ክብሉ ግብጺ ትማሊ ምውጻኣ ዝዝከር እዩ። ኤርትራ ኣብዚ ቀረባ እዋን ብወገን ኢትዮጵያ ዝተሰምዑ ክልተ ጉዳያት ብዝምልከት መልሲ ሂባ። እቲ መልሲ ብሚኒስተር ሓበሬታ ሃገር የማነ ገረመስቀል እዩ ተዋሂቡ። ሓደ ካብቲ መልሲ ኣብዚ ቀረባ እዋን ምስ ወደብ ብዝተኣሳሰር ሓለቓ ስታፍ ሓይልታት ምክልኻል ፊልድ ማርሻል ብርሃን ጁላ ኣብ ዝገበርዎ ዝርርብ ዙርያ ዝተዋሃበ ኮይኑ ይረአ። ካብዚ ብተወሳኺ ንኢትዮጵያ ምስ ወደባት ምጽዋዕን ዓሰብን ንምርኻብ ከም ዝተሓሳሰበ ኣብዚ ቀረባ እዋን ብወገን ኢትዮጵያ ዝወጸ ሓበሬታ ስዒቡ፣ እዚ ናይ ሚኒስተር ሓበሬታ ኤርትራ መልሲ ኣካቲትዎ ይረአ። ኣብ ባህር ዳርን ኣዲስ ኣበባን ዝተኻየደ ኣብ ዞባዊ ጉዳያት ሰላም ንምርግጋእን ዘተኮረ ናይዚ ቀረባ እዋን መድረኽ ጣና ሓዊሱ ዝነቐፉ እቶም ሚኒስተር፣ እቲ ዞባ ሰላም ኣብ ዝሰኣነሉ ኩነታት እናተራእየ ብዛዕባ ዞባዊ ሰላም ምዝኽኻር ዋጋ የብሉን ዝብል ትሕዝቶ ዘለዎ ጽሑፍ ኣስፊሩ ይረአ። ፊልድ ማርሻል ብርሃን ጁላ ኣብዚ ቀረባ እዋን ኣብ መዓልቲ ምክልኻል ኣከባብራ ስነ ስርዓት ኣብ ዝገበርዎ መደረ፣ ካብ ወደብ ምእንቲ ክንወጽእ ዝገበሩና ታሪኻውያን ጸላእትና ሎሚ እውን ስርሖም ቀጺሎም ኣለዉ። ጥቕሚ ወደብ ዘይተረድኦም በቲ እዋን ተጋግዮም ተሓባቢሮም ክኾኑ ይኽእሉ እዮም። በቲ እዋን ብንእስነት ተላዒሉ ንሕና እውን ኣሚንናዮም፣ ማዕርነት መሲልና ምትሕብባር ጌርና ክንከውን ንኽእል ኢና። ይኹን እምበር ንኢትዮጵያ ወደብ ኣብ ምስኣል ብድሕሪት መጋረጃ ዝነበረ ቀንዲ ወኪል ግና ታሪኻዊ ጸላኢና እዩ። ሕጂ ኣብ ዘለዉ ኩነታት ሰራዊት ምክልኻል ነጠናኽር ኢና፣ ልምዓት ንነጥፍ ኢና፣ ብቦሌ ይኹን ብባሌ ወደብ ክንረክብ ኢና ክብሉ ምዝራቦም ዝዝከር እዩ። ሚኒስተር ሓበሬታ ኤርትራ የማነ ገረመስቀል ነቲ ናይ ፊልድ ማርሻል ብርሃን ጁላ መደረ ሓዊሶም ሓለቓ ስታፍ ሓይልታት ምክልኻል ካልኦትን ላዕለዎት ወታደራውን መራሕትን ኣብዚ ቀረባ እዋን ኣብ ልዕሊ ኤርትራ ዝቐጸለ ወታደራዊ ዘመተ ቀጺሎምሉ ይረኣዩ ክብሉ ኣዘኻኺሮም። ንኢትዮጵያ ምስ ወደባት ኤርትራ ንምርኻብ ይሰርሕ ኣሎ ተባሂሉ ኣብ ዝግለጸሉ ናይ ባቡር ሃዲድ ዙርያ እውን ብቕኑዕ ልቢ ዝኸውን ነገር የለን። ካብ ድራማ ሓሊፉ ካሊእ ጸወታ ኣለዎ። ካብ ኩሉ ንላዕሊ ኣህጉራዊ ሕግታት ምኽባርን ሓንቲ ሃገር ሉዓላውነት ካሊእ ሃገር ምኽባርን ይቕድም ክብሉ ሚኒስተር ሓበሬታ ኤርትራ የማነ ገረመስቀል ኣብ ዘካፈልዎ ናይ ጽሑፍ መልእኽቶም ኣዘኻኺሮም። ኣብዚ ጽሑፎም ነቲ ናይ ገዛእ ፓርቲ ብልጽግና ብትሪ ዝወቐስሉ ኩነታት ይረአ። ቀዳማይ ሚኒስተር ኣብይ ኣሕመድ ኣብ ፓርላማ ኣብ ዝገበርዎ ጻንሒት ምስ ቀይሕ ባሕርን ወደብ ዓሰብን ብዝተኣሳሰረ ሰፊሕን ድልዱልን መብርሂታት ምሃቦም ይዝከር። ቀዳማይ ሚኒስተር ኣብዚ መብርሂኦም ቀይሕ ባሕሪ ዝኣክል ነገር ዝሰኣንናሉ መንገድታት ሕጋውነት ጸገም ከም ዘለዎ ዘርኢ ትካላት ኣይኣትዎን ካቢነ ኣይፈልጦን እዩ። ከመይ ከም ዝሰኣናዮ ዘርድእ ሓንቲ ገጽ ወረቐት እውን ክንረክብ ኣይንኽእልን ብምባል ንኢትዮጵያ ጉዳይ ወደብ ምርካብን ናይ ህልውና ጉዳይን ብምዃኑ ብቐሊሉ ከም ዘይረአ ምዝራቦም ዝዝከር እዩ። ካብቲ ናይ ቀዳማይ ሚኒስትር ኣብይ ኣሕመድ ዝነበረ ድልዱል ናይ ፓርላማ መብርሂ ብዝተኣሳሰረ ክሳብ ሕጂ ኣብ ዘለዉ ኩነታት ብወገን ኤርትራ ዝተባህለ ነገር የለን። መግለጽታት ኤርትራ ቀጻሊ ኮይኖም ኣለዉ። ሎም ዕለት ሚኒስተር ዜና ኤርትራ ሓድሽ መግለጺ ኣውፂኡ ኣሎ። ምምሕዳር ፕሬዚዳንት ኢሳያስ ኣፈወርቂ ኣቋውማና ንጹር እዩ ክብል ክፈልጥዎ ኣለዎ ክብሉ ጽኑዕ መልእኽቲ ተመሓላሊፉ ኣሎ። ናይ ኤርትራ ኣቋውምና ንጹር እዩ፣ ዘይንቕነቕ ሕጋውን እዩ ክብሉ እዚ መግለጺ ኣመልኪቱ ኣሎ። ሉዓላውነትን ንድርድር ዝቐርብ ኣይኮነን ዝበለ እቲ ናይ ሎም መግለጺ፣ ምትሕብባር ኣብ ሓበራዊ ተጠቃምነት ዝተመርኮሰ ክኸውን ኣለዎ ክብል ኣተኪሩ ሂቡ ኣሎ። ቅድሚ መዓልትታት ብተመሳሳሊ ትሕዝቶ መልእኽቲ ዘመሓላለፈ ኣብ ኣዲስ ኣበባ ዝርከብ ጉዳይ ፈጻሚ ኤምባሲ ኤርትራ ኣቶ ቢንያም በርሀ፣ ምስ ኢትዮጵያ ኣብ ዘሎ ኩነታት ብዝምልከት ኣብ ኤክስ ገጾም ኣብ ዘስፈርዎ ጽሑፍ ከም ዝበልዎ፣ ሕጂ ዘሎ ስርዓት ዓለም ሓንቲ ዓለም ሉዓላውነት ካሊእ ሃገር ብመሰረት መትከል ማዕርነት ኣብ ምኽባር ዝተመርኮሰ እዩ። ሓንቲ ሃገር ብዙሕ ስፍሓት መሬት ስለ ዘለዋ ወይ ብዙሕ ህዝቢ ስለ ዘለዋ ግዝኣት ወይ ሃብቲ ካሊእ ሃገር ክትሓትት መሰል የብላን ዝብል መልእኽቲ ኣመሓላሊፉ ከም ዝነበረ ዝዝከር እዩ። ቀዳማይ ሚኒስትር ኣብይ ኣሕመድ ብሰሉስ ጥቅምቲ 18 2018 ዓመተ ምህረት ኣብ ቤት ምኽሪ ተወከልቲ ህዝቢ ኣብ ዝሃብዎ መብርሂ፣ መንግስቶም ጉዳይ ቀይሕ ባሕርን ሕጋውን ታሪኻውን ጂኦግራፊያውን ቁጠባውን ኢሉ ከም ዝኣመን ኣረጋጊጾም ምዝራቦም ዝዝከር እዩ። ኢትዮጵያ ቀይሕ ባሕሪ ዝሰኣነትሉ መንገድታት ሕጋውነት ጸገም ከም ዘለዎ ዝሕብር ትካል ኣይተኣተወሉን፣ ካቢነ ኣይፈልጦን፣ ከመይ ጌርና ከም ዝሰኣናዮ ዘርድእ ሓንቲ ገጽ ወረቐት እኳ ክንረክብ ኣይከኣልናን ክብሉ ኢትዮጵያ ናይ ባሕሪ በሪ ምርካብ ጉዳይ ህላዊ ስለ ዝኾነ ብቐሊሉ ከም ዘይረአ ገሊጾም። ነስዒቡ ኤርትራ ብዘይምቁራጽ ኣብ ተደጋጋሚ መግለጽታት መልእኽትታት ቀዳማይ ሚኒስተር ብዝምልከት መልሲ ክትህብ ጸኒሓ ኣላ። ሚኒስተር ዜና ኤርትራ ቅድሚ መዓልትታት ጥቅምቲ 19 2018 ዓመተ ምህረት ኣብ ኤክስ ገጹ ኣብ ዘስፈሮ ጽሑፍ፣ ከምቲ ዝተባህለ ኣብ ከተማታት ኢትዮጵያ ካብ ዝነብሩ ህዝቢ ብመሰረት ነበርቲ ዓሰብ ኤርትራውያን ውሑዳት እዮም። እዚ ድማ ናይ ብልጽግና ስለይቲ ፍትሓዊ ገጽታ የላብሱ ክብሉ ከሲሶም ኣለዉ። ካብ ረብሓ ኣንጻር ካብ ዝሓዝዎ ብዝምልከት ኣቃውማ ክፍለጥ ክብሉ መልእኽትታት ከመሓላልፉ ጸኒሖም። ሎሚ ዕለት እውን ብተመሳሳሊ ሉዓላውነት ንድርድር ዝቐርብ ኣይኮነን ክብሉ ገሊጾም። ብሓይሊ ድማ ዝኸውን ነገር የለን ክብሉ ኣጠንቂቖም። ጀነራላት ካብ ስልጣኖም ከም ዝተኣለዩ ተሰሚዑ። ንምዕራብ እዚ ሓዊሱ ሓደሽቲ ኣዘዝቲ ሰራዊት ተመዲቦም ኣለዉ። ኣብ ውሽጢ ክልተ ወርሒ ንፋኖ ወዲእና ንጸጥታ ሓይልታት ክልላት ክነረክብ ኢና ዝበሉ ኣዘዚ ምውዳእ ተሪፉ ነቲ ዝተጠናኸረ ሓይሊ ንኽዋጋእ ተመዲቡ ኣሎ። ሰራዊት ምክልኻል ኣብ ውግእ ሕድሕድ ዘመን ብልጽግና ብኣማኢት ኣሽሓት ንልዕሊ 4 ኪሎ ስልጣን ንኽጸንዕ ግዳይ ኮይኑ ኣሎ። ማእኸላይ መራሕትን ኣባላት ሰራዊትን ብተደጋጋሚ እዞም ትርጉም ኣልቦ መስዋእትታት ደው ክብሉ እናሓተቱ እዩ። እቲ ምምሕዳር ግና ኣዘዝቲ እናቐያየረ ኣብ ዝተፈላለዩ ከባብታት እታ ሃገር ኲናት እናካየደ ይቕጽል ኣሎ። ንውሑዳት ኣዘዝቲ ሰራዊት እዞም ውግኣት ሕድሕድ ናይ ሃፍቲ ምትእኽኻብን መንገድን ከም ዝኾነ ግና ብተደጋጋሚ ዝተገለጸ ጉዳይ እዩ። እምበኣር ኣብ ዝቐረበ እዋን ሓደሽቲ ኣዘዝቲ ሰራዊት ምምስራትን ከምኡ እውን ስንብት ኣዘዝቲ እዚ ምፍጻምን ተፈሊጡ ኣሎ። ኣብ ሰሜን ወሎን ሰሜን ጎንደርን ሓደሽቲ ክፍለ ሰራዊት ምቋም ምግላጹን ዝዝከር እዩ። ብተወሳኺ ካብዚ ዝተባረሩ ናብ ካሊእ ቦታ ንክጉዕዙ ዝተገበሩን ጀነራላት ከም ዘለዉ ምንጭታት ይገልጹ። ካብዚኣቶም ካብ ሓላፍነቶም ዝተኣለዩ ኣዛዚ ምዕራብ እዚ ሌተናል ጀነራል መሰለ መሰረት ሓደ እዮም። እዞም ወታደራዊ ኣዘዝቲ ኣብ ትግራይን ኣብ ኦሮሞን ኣብ ክልል ኣምሓራን ኣብ ዝነበረ ኲናት ሕድሕድ ንሰራዊት ኣዋፊሮም ኣዋጊኦምን እዮም። ብዙሓት ዝዘከርዎም ግና ኣብ ኲናት ትግራይ እዋን ኣብ 2013 ሰራዊቶም እናተዋግአ ንሶም ካብ ዘካየድዎ መርዓ ጀሚሩ ወያነ ኣብ ሲኖትራክ ሓቢእዎ ዝነበረ ገንዘብ ተረኪቡ ብዝብል ብልጽግና ካብ ዘመሓላለፎ ዝነበረ ገንዘብ ብዝተኣሳሰረ ኮይኑ፣ ብፍላይ ድማ ኣብ ኲናት ክልል ትግራይ እዋን ንሻዕብያ ንምሕጓስ ካብ ዝጓየዩ ዝነበሩ ኣዘዝቲ ኢትዮጵያ ሓደ ምንባሮም ይውሰድ። ኣዘዝቲ ሰራዊት ኤርትራ ዝኾኑ ጀነራል ፊሊጶስ ወይ ኣቦና እናበሉ ዝገልጽዎ ዝነበሩ መንገዲ ድማ ሓደ መርኣያ እዩ። ኣዘዝትና ብፍላይ ድማ ጀነራል ፊሊጶስ ካባና ዘይፍለ ኣቦና መኻሪናን ኣዛዚናን ካባና ዘይፍለ እዩ። ብርግጽ እዞም ሽሞት ቅድሚ ኮራቶም ነቕ ዘይብል ዝመስል ዝነበረ ልክዕ ከም ብልጽግና ዝተገለበጠ ኩሉ ንሶም እውን ንሻዕብያ ንምድባስ እናልዕሉን ንሓለቖም ብርሃን ጁላ ካብ ኲናት ባድመ ዝገብርዎ ተሳትፎ እናዘከሩ ጻድቃንን ተኹሲ ከፊቱና ዝበልዎ ናይቲ ግንባር ኲናት በደል እናዘከሩ ተሰሚዕዎም ነይሮም። ንሻዕብያ ኣይትኽእሎን ኢኻ፣ ኣብ ኣይትኽእሎን ኢኻ ምእታው፣ ኣብ ባድመ ከተማ ሰንደቕ ዕላማ ኢትዮጵያ ምውልዋል፣ ታሪኽ ጸሓይ ምዕራብን ዓወት ንመላእ ህዝብና ክነበስር ክኢልና ኣለና። እዚ ክኸውን ከሎ ሽዑ ክፍለ ጦርና ዝመርሖ ዝነበረ ሕጂ እውን ዘለዉ ጠቕላላ ኢታማዦር ሹም ሓይልታት ፊልድ ማርሻል ብርሃን ጁላ ተረኺቦም ኣለዉ። ከምዚ ዝኣመሰለ ውዳሴ ንሓለቖኦም ዝቐረቡ ዝነበሩ እዮም እዞም ኣዘዝቲ። ሕጂ ካብቲ እዚ ተባሪሮም ከም ዘለዉ ምንጭታት ዝገለጹ፣ ቅድሚ ሕጂ ከም ብርሃን ጁላን መሓመድ ተሰማን ዝበሉ ኣዘዝቲ እውን ካብ ዝመርሕዎ ዝነበሩ ምዕራብ እዝ ምልዓሎም ሰሚዕና ነይርና። ንግዚኡ ኣብ ሰራዊት ምክልኻል ኣብ ዘርፍን መራኸብን ኢንፎርሜሽን ንኽንጸንሕ ምምዳቦም ምንጭታት ሓቢሮም። ኣብ ክንድኦም ዝተተክኡ ድማ ምክትል ዋና ኣዛዚ 24 ክፍለ ጦር ሰራዊት ዝነበሩ ካብ ኲናት ትግራይ ንደሓር ሰለስተ ማዕረግ ዕቤትን ዝረኸቡ ሜጀር ጀነራል ኣሰፋ ባህታ እዮም። እዞም ወታደራዊ ኣዘዝቲ ብፍላይ ኣብ ኲናት ትግራይ እዋን ኣብ ከባቢ ወልቃይትን ከምኡ እውን ከም ስብሓት ነጋ ዝኣመሰሉ ዝተተሓዙሉን ከባብታት ዝተንቀሳቐሰ ዝነበረ ሰራዊት ካብ ዝመርሑ እዮም። ሕጂ ብኣብዝሓ ኣብ ኦሮምያ ብኸፊል ድማ ኣብ ክልላት ኣምሓራን ቤንሻንጉል ጉሙዝን ዝተዋፈሩ ኣብ ኲናት ሕድሕድ ዝርከብ ምዕራብን እዚ ብኣዛዝነት ክመርሑ እዮም። በቲ ካሊእ ወገን ኣብ ሓድሽ ተመስረተ 11 እዚ ምክትል ኣዛዚ ደቡብ እዚ ዝነበሩ ሜጀር ጀነራል ኣድማሱ ኣለሙ ተመዲቦም። እዞም ወታደራዊ ኣዘዝቲ ሕጂ ምስ ሓይልታት ፋኖ ኣብ ዞባ ሰሜን ሸዋ ንክዋጋእ ዝተመደቡ እዮም። ፋኖ ይኹን ሸኔ ኣብ ውሽጢ ክልተ ኣዋርሕ ክውድኡ እዮም ካብ ዝብሉ ኣዋርሕ ጸኒሑ። እዞም ኣዛዚ ቅድሚ ሽዱሽተ ኣዋርሕ ኣብ ዝገበርዎ መደረ ክልተ ወርሒ ሃቡና ንዞም ሓይልታት ክነጥፍኦም ኢና ኢሎም ነይሮም። ኣሸባርን ጸረ ገጽ ሓይሊ ካብ ጥቕሚ ወጻኢ ኮይኑ ኣሎ። ሕጂ ምንም ክገብር ናብ ዘይኽእለሉ ደረጃ እናብጻሕናዮ ኢና ዘለና። ነቲ ዝተረፈ ሓይሊ ሕጂ ኣብዚ ክልተ ወርሒ ውሽጢ ወጺና ክልላትና ሂብና ናብቲ ቀንዲ ተግባር ክንኣቱ ኢና። ከምቲ ዝበልዎ ነገራት ምውጻእ ተሪፉ ተጠናኺሩ ንሶም እውን ካብ ኦሮምያ ናብ ክልል ኣምሓራ ተላኢኾም ናብ ካሊእ ግንባር ተዋፊሮም። ኣብዚ ቀረባ እዋን ኣብይ ኣሕመድ ብፍላይ ኣብ ክልል ኣምሓራ ዝገብሮ ዘሎ ምምዳብ ወታደራዊ ኣዘዝትን ኣብ ዓዶም ንክሰምሩ ምግባርን እዩ ዝብሉ ምንጭታትን ንኣዘዝቲ መኮንናት ኣኽሊሉ ኣሰፋ ቸኮልን ዘውዱ ሰርጠገን ካልኦትን ንኣብነት የልዕሉ። ሜጀር ጀነራል ተስፋዮ ኣያሌው ኩናት እናተባላሸው እዩ ብዝብል ዝተገለጸ ናይ ኣስፋ ቸኮል ሰሜን ምብራቕን እዚ ካብ ከባቢ ዓፋርን ጉዳይ ጸረ ትግራይን ዕጡቓትን ብክትትል ከመሓድር ምልኣኹ እውን ተሰሚዑ። ኣሜሪካ ንቬንዙዌላ ክትወርር ከም እትኽእል ዝሕብሩ ሓበሬታታት እናተሰምዑ እዮም። ናይ ኣሜሪካ ሰራዊት ኣብ ባሕሪ ካርቤንያን ዝኸቦ ዘሎ ናይ ጸረ ዘመተ ሓቀኛ ድሌትን እናተፈለጠ እዩ። ዝሓለፈ ክልተ ኣዋርሕ ካብ ሰለስተ ንላዕሊ መራኸቢ ውግእ፣ ካብ 4,000 ንላዕሊ ናይ ባሕሪ ሰራዊት፣ ብዙሓትን ነፈርትን ውግእን ናብ ባሕሪ ካርቤንያን ሰፈረ። ፔንታጎን ሕጂ ሰራዊቱ ናብ ቬንዙዋላ ኣዝዩ ከም ዝቐረበ ናይ ሳተላይት ስእልታት ኣርእዮም ኣለዉ። ናይ ትራምፕ ሓቀኛ ድሌትን እንታይ እዩ ዝብል ሕቶ ኣልዒሉ ኣሎ። ናይ ኣሜሪካ ባሕርን ኣየርን ሓይልታትን ካብ ገማግም ባሕሪ ቬንዙዋላ ምቕራቦም ሓድሽ ናይ ሳተላይት ሓበሬታታት ተመልኪቱ ኣሎ። ሕጂ ሰራዊት ኣሜሪካ ካብ ቬንዙዋላ ብ200 ኪሎ ሜትር ርሕቀት ቦታ ይርከብ። ዓበይቲ መራኽብን ውግእን ብዙሓት ነፈርቲ ውግኦምን ገጾምን ናብ ሃገረ ፕሬዚዳንት ማዱሮ ቬንዙዋላ ኣቕኒዖም ኣለዉ። ፔንታጎን ዝሃብዎ ትእዛዝ ናይ ኣሜሪካ ፌደራል ኣቪዬሽን ምምሕዳር ካብ ሎሚ ጀሚሩ ተግባራዊ ዝኸውን ናይ በረራ እገዳ ኣዊጁ ኣሎ። እቲ እገዳ ካብ 2,500 ክሳብ 5,000 ጫማ ኣብ መንጎ ዘሎ ናይ ኣየር ክሊ ዝኾነ ሃገራት ነፈርቲ ክትሕልፍ ከም ዘይትኽእል ይእግድ። እዚ ውግእ ናይ ምቅርራብ ካሊእ መርኣያ ሃገራትን እቲ ከባቢ ብስግኣት ጸጥታዊ ኩነታትን መጠንቀቕታኣን ክብ ምባላ እዩ። ኣብ ጥቓ ቬንዙዌላ ዝርከባ ደሴታት ትሪንዳድን ቶቤጎን መከላኸሊ ሓይሊ ኣብ ልዑል ደረጃ መጠንቀቕታ ክህሉ ኣዚዘን ኣለዋ። እዚ ዝተገበረ ትማሊ ምሸት እዩ። እዚ ምንቅስቓስ ትራምፕ ኣብ ልዕሊ ኣሰጋገርቲ ሓሽሽን ከፊተዮ ዝበሉ ወታደራዊ ዘመተ ከምቲ እተጠራጠር ኣብ ልዕሊ ፕሬዚዳንት መንግስቲ ቬንዙዌላ ዘነጻጸረ ከም ዝኾነ ምልክታት ይረአ ኣሎ። ቬንዙዌላ ግና ነቲ ዘይተርፍ ውግእ ክትዳሎ ከም ዝጀመረት ትሕብር ኣላ። ፕሬዚዳንት ኒኮላስ ማዱሮ ኣቐዲሙ ብዙሕ ሰራዊት ኣብ ዶብ ኣስፊሩ እንከሎ፣ ካርካሳ ሕጂ ኣባላት ፖሊስን ሲቪልን ምሊሻን ተኣኻኺባ ኣላ። 284 ዝብል ወታደራዊ ስም ዘለዎ ሓድሽ ናይ መከላኸሊ ውግእ ግንባር ክትኸፍት እያ። ጸጥታዊ ሓይልታት እታ ሃገር ኣብ እዋን ውግእ ዝሃብዎ ሰፊሕ ስልጠናን ቁጽጽርን እተውህቦም ኮይና፣ ካብ ምልመላ ክሳብ ምፍናው ህዝባዊ ኣገልግሎትን ትሕቲ ቅርጽን ክቆጻጸሩ ተታሒዝዎ ኣሎ። ቬንዙዋላ ኣብዚ ወርሒ እዚ ዓብዪ ወታደራዊ ልምምድ ኣርያ እንከላ፣ ኣብ ላ ኦርቼል ኣብ ዝተባህለ ደሴት ሰራዊት እታ ሃገር ምድላዋቱ ንኣሜሪካ ክተርእዩ ተገይሩ። ትራምፕ ኣብ ቬንዙዌላ ኣሰጋገርቲ ሓሽሽን ኣብ ዘተኮረ ዘመተ፣ ክሳብ ሕጂ ሰራዊት ኣሜሪካ ሸውዓተ ጀላቡ ኣብ ባሕሪ ካርቤንያ ተኩሱ ከም ዘጥፈአ ዝፍለጥ እዩ። ክቡራት ቤተሰብና፣ ንሎሚ ዝሓዝናዮም ርእሰ ጉዳያት ኣብዚ ተዛዚሞም ኣለዉ። ላይክ፣ ሼር፣ ኮመንት ብምግባር ንቻናልና ደገፍኩም ክትገልጹ እናዘኻኸርና፣ ምስ ካልኦት ሓበሬታታት ክሳብ ንራኸብ ጽቡቕ ጽንሑ እናበልና ንሰናበተኩም።